سلام نعكم تخاتلتي غري برودكشن نلومي كم تقول جزء نمسالكم حدا كابناي أب جزانا نتكمل له عينات نبرت حزلكم مسير له نسلما أب جزانا نتكمل له لاوندري وي دراير وي منكسي وي كا تا لاوندري ماشين محسبيت درين مقبار نهرابياتنا قالي كافت تنكي كون زخيل تقولتات حزلكم مسير له سلما تايو أمونغون حسبت كلا ويناي إيرر ملكت مستول عنا ويون أتي إن حسور زلنا ماي رسح كي كده أو فتي ناي محسن كوف نداريلو قال كافت أنكتات خالص خل النت بحزالكم مسيره كسامو وداتا مساي حبلكم تسألنه بخبر عدمكم مجمريهم حدثتي نزل فيديو تريدما لايك شير سبسكرايب ناقبلكم نزي channel خعبي سلاز حجز ناوخم يقولفو مبار ازي نريد لنا لك اتي مانوال ويكا اتناي بامب سلوه اب تحتي مسفتحنا يخوينو نزي انكل فتح دما ديبندس انتي عينت لاوندر لنا ازي كم عينت ندار كوينكن سلسته بتحت اللو مسمر نعن مسفتحنا زي ساعنا زرعنا زلو دما لك اتي ناي بامب زلاتو تي واشر ساعتو حاسيبو مسود نافت درين نابسخللو بزمن قد زجيرو نافت ناي درين ويكا تناي ماي رسح زخدر الوطا أبزي مسحالة في خيد مالتي سلازي كده كافت مبزحت جزية تنك زخون كنحسب كلنا تي نتكملون أشتو شركات كم كالسي مسالي ويون ناشتو دقاتي كراونتي كنبر كلنا حسب كلنا مستيناي درين مستيناي سبيد ناي تكستاي تحويسو كحلف ناي زلو تخلو عابس لزخونه السن دحر حالف دما لك نزا زنقساقس زلخو مستيناي بامب تي بامب مايز جنقع علو مالتي لك اتا بتصدقام ناي زام خفتي زلان ريا زلنا دما لك اتا ماي بامب يازا زلا مالتي نعو جنقع دما حايل هيبا نافتين دقن خوت تحجزنا مالتي ذات سلام نريا زلنا يا ريتا اتي كلالحا انكتامي اب حال ايدي جري يقول حسرة نوركو نصور زي كرأيكم يغلي جن كنقول زلنا كلامنات نتي ناي اوتلت ويك السوكيت اوسينا تي مسمار مسفتحنا يو تي سيف تخدعملنا اتناتو بلاغن حرابسي نايوز مرت يخون زينا تي كم زريد لنا أبزي درين درور تحتي نايت لاوندري سلازلو نتي لاوندري ماي كيف سنة دارنا بستفل عليه مانيات كرنا نتي أوز ترف ماي درين كنقبل لنا قدمي ملو بملو مخفاتنا ماي أو عقل لتسنة سلازلو متان كي براشولنا بزتقالنا باكيم نهالينا باكيم جنا سحبو باكيم تزيبنا زخنا باكيت غيرنا بزعملنا من قديك أسنا قبرنا نتي مايك ساب زود كسامو داتا تسبينا دحر قديلو سرعنا يرما ملو بملو كفيتنا كنوصل نخيل ازيز تكمل دولخو نورمال باكيت كوينو ويكانا يحبر ملكي بايانيو نعو تطايمة دما كروايز نبرت تطايمة نتي زلو ماي يوصل لخو نفتي تحتي زلو متانكي كدن دما زيان رأي زلنا كمسكالة تطايمة لا مالتي سلازي تاتسلام بإيديه هزياد اللهون رياض لنا تا إلكتريك بامب خوينا نتي ناي لاوندر زلو ماي رينس جير مسود السا بامب جيران ندقة توصلنا مالتي سلازي اتي مسمر زا ناي مانوالتي ترأينا زلادما سادما اتا مخفتيتن مع سويتين يا مالتي بوم سحالة فدما تا بامب دما سحيبا ندقة تجنقو سلازي أمونغو زي زلو ندحر تعابيسو اتا بامب خجم واسلا زي تغير ناتي ماينا ندحل كملسي افتدال وخا كوف بالمالتي سلازي لك اخذ زنري زلنا ازم سفتحنا اتي او سن حير سحات ويكا زي كذا نقر نحرالي قال 5 عاوسو ترئي مالتي سلازي لك كم زنري زلنا الماء او انتاي تسانيحون نحريلكونا كافتي كحتسب زاتو كالسي او مسؤو مستي ناي انتاي بحر حالفو مالتي سلازي زي سلازا أتوناو نافتي ناي ماي زحفلو دما مستي بامب سلازا عطو اتا ماشين كاب بلو نخي كوننا اتي ناتو تيرموستات ويكا ناي كلو ناتو كنترول زلو
ኢረር ዝብል መፀና ትጠንቅኻ እቲ ኮዳት እንዳሕሪና ናይ ዝኾነ ኢረር ኮድ ኣለዎ እቲ ኮድ ሰርች እንዳሕርገና ምስቲ ናትና ዓይነት ኣይተም ወይ ከዓ ናይቲ ሞዴል ናይቲ ንብረት ንጥቀመሉ ርኢና ሰርች እንዳሕርገና እቲ ኮድ እንታይ ምዃኑ ይነግረና እቲ ጠንቂ ማለት እዩ። ስለዚ ነዊሕ ከይቀጥኩ እዚን ዝፈትሕክዎ ኣብ ፀርሐን እንዳሕርገሩ ካልሲ ካብቲ ተፀዛፅወ ምስቲ ናይ ስፒድ ናይቲ ድሬን ተሓዊሱ ኣቲ ማለት እዩ። ስለዚ እቲ እንድሕር ዘይንፈልጦ ኮይና ንሓንሳብ ማሽንና ዝተሰበት ኮይኑ ክስማዓና ኽእል እዩ። እንድሕር ዘይንፈልጦ ኮይና ከዓ ኩሉ ግዜ ደጋ ከም ትሪእዎ ዘለኹም እዚ ካልሲ እዚ ማዕረ ናይቲ ድሬን ተሓቢስዎ ስለ ዝፀንሐ እቲ ፓምፕ ዝበልናዮ ድማ ክሰርሕ ስለ ዘይከኣለት እንታይ ትገብሮ ነይራ እሱ ዝተዓበሰ እዚኣ ልክዕታ ናታ ቦታ እያ ካብዚ ተመሓላሊፉ ከዓ እዩ ናብቲ ፓምፕ ዝበፅሕ ማለት እዩ። ፓምፕ ጉባእ እንድሕር ዘይሰሪሓ ድማ ኣብ መወዳእታ ኢረር ዝብል ኣብቲ ናትና ዲስፕሌይ ይመፀና ማለት እዩ። ስለዚ ዝተቃለልና መጠን ናይዚአን ሰለስተ መስመር ኣለዎም ብታሕቲ ከምዚ ዓይነት እንድሕር ኮይኑ ትዳው ንረኹም ናይ ካልእ ዓይነት እንድሕር ኮይኑ ምናልባት እቲ ዲዛይን ወይ ከዓ ሞዴል ክፈላለ ኽእል ከምዚ ሞስትሊ እንድሕር ከም ዝሰርሐኒ ዓይነቱ ግን ኣብቲ ትሕቲ ናይቲ ልዕሊ ናይቲ ማሽን ኩሉ ግዜ ማንዋል ድሬን ኣለዋ ማለት እዩ። ሕጂ እዚ እንታይ ክመልእ ክእል ዝኾነ ሊንክ ክመልእ እዩ ናይ ሰላቲም ኣብ ጁባና ዝፀንሕ ዝኾነ ሓፀዊን እንድሕር ኣብ ጁባና ፀኒሑ ከየውፃእናና ወይ ከዓ ከየፅረናዮ እንድሕር ናብቲ ራውንድ ድማ እቲናዮ ካብኡ ዝመልኦ ምስቲ ናይቲ ማዕፆ ዘሎ ቦታ ልክዕ ካስኬት ኣለዎ ማፍታ ናይ ማዕፆ ክንከፍታ ከለና እቲ ማይ ዝሓልፈሉ ማለት እዩ ንዕኡ ብኡ ገይሩ ድማ ናብዚ ታሕቲ ይኣትሞ እቲ ናትና እቲ ማሽን ፓምፕ ንኽጭንቅዖ ዘለዎ ተኽእሎታት ይዓብሶ እሞ ኢረር ዝብል መፀና ማለት እዩ። ስለዚ እንድሕር ዘይፈሊጥካዮ ኩሉ ግዜ ፀገሚ እያ ቴክኒሽያን ፀዊዕኻ ክትዕርዮ ከለኻ እቲ ዝሓተካ ክሳየትካ ብዙሕ ማለት እዩ። ኣትሊስት እንታይ ክንገብር ንኽእል እቲ ኢረር ዝህበና ፅሑፍና ዲስፕሌይ ርኢና ሽም ናይታ መሕፀቢትና ወይ ናይታ መንቀፂትና ድማ ሽም ብምሃብ ወይ ከዓ ሽም ናይታ ንብረት ጌርና እቲ ኢረር ሂባትና ዘላ ቁፅሪ እንድሕር ኮይኑ ብቁፅሪ ወይ እውን እቲ ፅሑፍ ዘለዎ ንዕኡ ሰርች ጌርና እንድሕር ፅሒፍናዮ እቲ ኢረር ናይ ምንታይ ምዃኑ ክነግረና ይክእል ዝኾነ ምግባርና ማለት እዩ። ስለዚ ደቂ ዓበይቲ ከምዚ ትሪእዋ ዘለኹም እዚኣ ካልሲ ኣብኡ ፀኒሓ ዕድል ገለ ማለት እዩ። እሳም ሰብፃናዮ ድማ ክንፍጥረ ኢና ካልእ ዝተንከናዮ ነገር ወላ ሓንቲ የለን በጀካ ተን መስመር ኣውፂና ናይ እዚኣ ፃዕና ትሪእዋ ዘለኹም ሓንቲ ስክሩላታ ናታ ኣውፂና ድማ ከምቲ ዝፀንሐና ክንመልሶ ኢና። ስለዚ እንታይ ክንገብር ንኽእል መጀመርያና እንድሕር ኮይኑ ዝኾነ ነገር ክንሰርሕ ከለና ኣብ ንሰርሓሉ ግዜ ናይቲ ንመልሕሎ ዘለና ወይ ናይቲ ዲስኮኔክት ንገብሮ ዘለና ቀዲምና ስእሊ እንድሕር ወሲድና ክንመልሶ ከለና ድማ ይሕግዘና ኣብቲ ዝነበሮ ቦታ ክንመልሶ ንኽእል ማለት እዩ። እንድሕር ኣፍልጦ ኣለና ፀገም የብሎን ኣፍልጦ ተዘይብልና ግን ቀዳምነት ክንገብሮ ዘለና ዝኾነ ነገር ቅድሚ ምጅማርና እቲ ነልዕሎ ዘለና ፎቶ ኣልዒልና እንድሕር ጀሚርና ወይ ከዓ ፎቶ ኣልዒልና እንድሕር ሰሪሕና እንታይ ኣበይ ከም ዝነበረ ንክንመልሶ ቦትኡ ቅልል ይብለና ማለት እዩ። ስለዚ ልክዕ እዚኣ ከምቲ ዝፀንሐትኒ ነቲ ተድልየኒ ድሬን ገይረ ቦታ መሊሰ ማለት እዩ። ብድሕሪኡ ክፍትናየ እንድሕር ከድለይ ሆፍሊ ዳስ ከቢድ ይፈላል ማለት እዩ። ኣብ ዝኾነ ክሳይ ከይገበርካ እሳ ክትከውን እታ ኢረር ማለት እዩ። ካልእ እንድሕር ኣብ ናይ ሂትን እንድሕር ኮይኑ ቁሩብ ኣብ ናይ ድራየር ይፈላለዩ እቲ ናይ ድራየር ከዓ እንታይ ክኸውን ይኽእል እዩ ገለ ጠንቂ ዘይምንቃፁ እቲ ናቱ ሊንት ወይ ከዓ እቲ ናቱ ጡጥ ዝመስል ምሰንቀፅና ዝእከብ እሱ ኣብ ዝተወሰነ ግዜ ወይ ከዓ ምሰንቀፅና ኣንቂፅና ምስ ወዳእና እንተዘይሓፂብናዮ እንተዘይኣሊናዮ እሱ እውን ልክዕ ከምዚ ናይ ካልሲ ኣትይዎ ፀንሐ እቲ ሊንት ናቱ ወይ ከዓ እቲ ጡጥ ይዓብሶ እሞ ነቲ ቴርሞ ሂቲን ወይ ከዓ ቴርሞስታት ዝበሃል ናይቲ ሂቲን ኮንትሮል ዝገብር ንኸይቃፀል መታንታ ማሽን ንኸይትቃፀል ከም ሴፍቲ ኢሉ እሱ ይቃፀል ማለት እዩ። እቲ ቴርሞስታት እንድሕር ተቃፂሉ ከዓ እቲ ናይ ፋየር ናይ ምግባር ናይቲ ድራየር
ጠጠው የብሎ ማለት እዩ። ስለዚ ኣብ ናይ ድራየር እውን ብዝተኻእለና መጠን ሓፂንና ኣንቂፅና ምስ ወዳእና እቲ ናቱ ሊንት እንተዘያፅሪናዮ ኩሉ ግዜ ናይ ከምኡ ጠንቂ ክገብረልና ክእል ማለት እዩ። ስለዚ እዚአን ልክዕ እተን 3 መስመር ዝፈትሓ ኮነ ነይረና መጀመርያ ስራሕ ምስ ወዳእኹ ከዓ ልክዕ ኣብ ዝነበረን ይመልሰን ኣለኹ ማለት እዩ። ስለዚ ናይ ላውንድሪ እቲ ድሬን ናቱ ሓደ ካብቲ ጠንቂ እሱ ዝኾነ ኣብቲ ድሬን ዘሎ ስታክ ዝኾነ ነገር ክህሉ ይኽእል እዩ። ወይ እውን ኣብቲ ናይ ማዕፆ ናይ ድራየር ኣይሚን ናይ ላውንድሪ ንገብረሉ ጋስኬት ጎማ ኣሎ። ኣብቲ ጎማ ቼክ ንግበሮ ኩሉ ግዜ ከም ዝናእሽቱ ናይ ኮስትሞ ወይ ከዓ ናይ ካልሲ መሳሊ ኣብኡ ተቐቂሩ ስለዝተርፍ ምስ ግዜ ወይ ከዓ ምስ ብዝሒ ናይቲ እናሓፅቦ ዘለና ድማ ምስቲ ክብደትን ምስቲ ናይ ማይን ተደፊኡ ናፍቲ ድሬን ክኣቱ ተኽእሎታት ስለ ዘሎ እሱ እንድሕር ኣትዩ ከዓ ነቲ ማይ ብግቡእ ንኸይከይድ ይዓክቶ ማለት እዩ። ስለዚ ሓደ ካብቲ ቀንዲ ጠንቅታት ንሱ ናይቲ ማይ ኮፍ ምባሉ ወይ ከዓ ዝሓፅብናዮ ክዳን ሶክ ከይኮነ ኣብኡ ከሎ ጥራይ ምስ ማዩ ጠጠው ኢሉ ዝፀንሐና እንድሕር ሃልዩ ኮይኑ ገለ ካብቲ ጠንቂ ሓደ ንሱ እዩ ማለት እዩ። ስለዚ ናይ ሎሚ ምናልባት እታ ናይ ላውንድሪ ንሳ ናይ መሕፀቢት ጠንቂ ክኸውን ከሎ ብተመሳሳሊ ኣብ ናይ ዲሽ ወሸር እውን ከምኡ የጋጥም እዩ። ምክንያቱ ዲሽ ወሸር እውን እንድሕርቲ እናሓፅበሉ ዘለና ቢያቲ ኮነ ወይ ከዓ ዝበላዕናሉ ምግቢ ሪንስ ከይገበርና ተኸሊልና ከም ዝፀንሑ እንድሕር ናፍቲ ወሸር እቲናዮ እቲ ኣብኡ ዝፀንሐ ከም ምግቢ መሳሊ ዝኾነ ተረፍ ዝፀንሖ ኣብኡ ንዑ እውን ነቲ ናይ ፊልተር ናይቲ ድሬን ዝሓልፈሉ ክዓብሰልና ክእል እዩ። ስለዚ እዚ ዘርእየኩም ዘለኹ እሱ ቦታ ናይ ዝኾነ ብዝሒ ክብደት ዘለዎ ክዳውንቲ እንድሕር መሊናዮ እቲ ደቀቕቲ ከም ካልሲ ኮስትሞ መሳሊ ኣብኡ ናይ ምእታው ተኽእሎ ስለ ዘለዎ ኩሉ ግዜ ቼክ ክንገብሮ ይግባአና እዩ ማለት እዩ። ስለዚ ቀዳማይ ቴስት ማለት እዩ ሪንስ ወይ ከዓ ድሬን ክገብሮ ነቲ ዝፀንሐ ማይ ድሬን እንድሕር ጌርለይ ሆፕፉሊ እቲ ስራሕ ዝነበረ ክሰልጠና እዩ ማለት እዩ። የቕሬታ ኣብዚ ናይቲ ቪድዮ ቁርብ ኣብ ኢደይ ሒዘ ስለዝነበርኩ ካሜራ ንፅር ኣይነበረን ምክንያቱ እቲ ፎከስ ናተይ ኣብቲ ስክሪን ስለዝነበረ ማለት እዩ። ስለዚ ከምዚ ጌርና እቲ ናይ ገዛና ዘለና ኣፕሊያንስ ኮነ ስለዚ እቲ ኤረር ዝነበረ ጠፍዩ ኣብ ኖርማል ኣብ ናይ መሕፀቢ ኖርማል ከም ትሓፅብ ኮይና ኣላ እሱ ድማ ሪንስ ጌርና ድሬን ክንገብሮ ኢና ማለት እዩ። ስለዚ ነዊሕ ከይቀና ቴክኒሽያን ገለ ከይበልና እቲ ኢዚ ፊክስ ማለት እዩ ኖርማሊ እቲ መይን ነገር ክንገብሮ ዝግባአና ማለት እዩ። ስለዚ ኣብዚ ዝረአየና ዘሎ ዲስፕሌይ እንድሕር እቲ ማይ ተኣኪቡ ኮይኑ እዚ 0.45 ዝብል ዘሎ እቲ ናይ ኖርማል መሕፀቢ ታይም እዩ። እንድሕር ፀገም ኣለዎ ኮይኑ እንታይ ትብል ትመፀና ኢረር ሽዑ እቲ ኮድ ይነግረና እዩ። በቢ ሌተር መጀመርያ ገይሩ እቲ ናምበር ድሓር መፀና እዩ ወይ ከዓ እንታይ ከም ዘሎ ከዓ ኣብ ካልእ ቦታ ከዓ ይፅሕፈልና እዩ ማለት እዩ። ስለዚ እቲ ክንገብሮ ዝግባአና ነቲ ኢረር ዝብል ዘሎ ኣንቢብና ወይ ከዓ ሰርች ጌርና ኣብ ጎግል ምስቲ ሽም ናይቲ ላውንድሪ ንጥቀመሉ ምስኡ ተኣሳሲርና ድማ እቲ ከውዝ ክንረኽቦ ንኽእል ኢና ማለት እዩ። ስለዚ እዚኣ ናይታ ላውንድሪ እያ። ናይ ድራየር እውን ቅድሚ ሕጂ ከምኡ ኣርእየኩም ነይረ። እቲ ሊንት ኩሉ ግዜ ሊንት ክንብል ከለና ኣንቂፅና ምስ ወዳእና ምስቲ ኣብቲ ማዕፆ ገሊኡ ድማ ኣብቲ ውሽጢ ገለ እውን ብደገ ብላዕሊ ናይቲ ላውንድሪ ወይ ከዓ ናይቲ መንቀፂ ዝፀንሕ ኣሎ እቲ ናቱ ፊልተር ከከም ዓይነቱ ከከም ሞዴሉ ክፈላለ ክእል እዩ እቲ ቦታ ኣቀማምጥኡ ማለት እዩ። ናይ ገሊኡ ልክዕ ኣብቲ ማዕፆ ኣሎ ናይ ገሊኡ ድማ ኣብ ውሽጢ ምስ ኣተወ ብድሕሪት ናይቲ ሰርክል ዝዘውር ብድሕሪኡ እውን ኣሎ ገሊኡ ድማ ኣብ ልዕሊ ኣሎ ማለት እዩ። ስለዚ እቲ ክንገብሮ ዘለና ኣንቂፅና ምስ ወዳእና እቲ ናቱ ፊልተር ብግቡእ እንድሕር ኣፅሪናዮ ንኩሉ ነገር ከንቅፀልና ይኽእል እዩ። ዋላ ሰዓት ጌርካ ኢና ሓንሳብ ኣይነቅፅን ስቕ ኢሉ ጥራይ ራን ንገብር እሞ ከምቲ ዝፀናሕናዮ ከምቲ ዝገደፍናዮ ይፀንሐና ማለት እዩ። እቲ ምክንያት ድማ እንታይ እዩ
እቲ ንፋስ ክወፅኦ ዝግብኦ እቲ ስቲም ክወፅእ ዝግብኦ ከይወፅአ ኣብኡ ሰርኩሌት ይገብር ስለ ዘሎ ኣይነቕፀልናን ማለት እዩ። ስለዚ ብዝተኻእለ መጠን ሓደ እቲ ናይ ፊልተር ብኢድና ክነፅርዮ ዝግብኣና እሱ እንዳነፅርናዮ እቲ ዳክ ናቱ ከዓ ኣብ ዝተወሰነ ግዜ እንድሕር እቲ ንደገ ዝወፅእ ቱቦ ናቱ መፅረይ ኣሎ። ሆፕሊ ኣብ ካልእ ግዜ ናቱ እውን ቪድዮ ክሰርሓልኩም እየ። እቲ ኣብ ዝተወሰነ ግዜ ነቲ ዳክ ወይ ከዓ ነቲ ቱቦ ናይቲ ንደገ ዘውፅእ ኣብ ዝተወሰነ ግዜ እንተዘያፅሪናዮ ምስ ግዜ ተኣኪቡ ነቲ ንፋስ መውፅኢ ይዓብሰሞ እቲ ክወፅእ ዝግብኦ ስቲም ናይቲ ድራየር ድማ ኣብኡ ከሎ ኮፍ ኢሉ ይዕበስ እሞ ጠጠው ኢላ ድማ ነቲ ቴርሞስታት ናይ ሂቲንግ ቴርሞ ፊዝ ኮንትሮል ከዓ ንዕኡ ከዓ ነቲ ፊዝ ብሎው ይገብረልና ማለት እዩ። ረአይዋ ሕጂ ናይቲ ተዓቢሱ ዝፀንሐ እቲ ማይክ ንክወፅእ ከሎ ክሳብ ክንደይ ቫይብሬት ይገብር ኣሎ ማለት እዩ። ረአይዋ እቲ ዓቢስዎ ዝፀንሐ ንሱ ምስ ወፀ ግን እቲ ክወፅእ ዝግብኦ ኖርማሊ ወፂሎ ማለት እዩ። ስለዚ ኤረር ዝነበረ ጠፊኡ ኣብ ኖርማል ቦታ ተመሊሳ ክሰርሓለይ ጀሚራ ኣላ። ስለዚ ከምዚ ከጋጥም ስለ ዝኽእል ፈሊጥናዮ ክንፀንሕ ከለና ፅቡቅ እዩ። ኣብቲ እንገብሮ ነገራት ከዓ ኩሉ ግዜ ኣብቲ ኤረር ዝብል ዘሎ ኣንቢብና ርኢና እውን ክንጥቀም ንኽእል ኢና። ልክዕ እሳ ምስኣ ዘላ ከዓ ናይታ ድራየር ድማ እቲ ድራየር ድማ ልክዕ ከምዚ ትሪእዎ ዘለኹም እዚ እቲ ፊልተር ናቱ ኣንቂፅና ምስ ወዳእና ኩሉ ግዜ ክንገብሮ ዝግባአና ነገር ንሃሊ ክነፅሪ ኣለና። ስለዚ ገሊኡ ኣብዚ ማዕፆ ከምዚ ኢሉ ዝፀንሕ ኣሎ። ኣብቲ ናይ ማዕፆ ምስ ከፈትናዮ ገሊኡ ድማ ልክዕ ምስቲ ማዕፆ ዝኽፈት ዝፀንሕ ኣሎ፣ ገለ ድማ ኣብ ውሽጢ ዝፀንሕ ኣሎ፣ ገለ ድማ ኣብ ላዕሊ እቲ ፊልተር ኣብ ላዕሊ ዝፀንሕ ኣሎ ማለት እዩ። ስለዚ ከከም ሞዴል ናይተን ድራየርና እቲ ፊልተር ናቱ ድማ ትሪእዎ ኣለኹም እዚ ኣብ ሓደ ሳይክል ዝነበረ እዩ ማለት እዩ። ስለዚ ኢማጂን ኤቭሪ ሳይክል ከምዚ ጌርና እንድሕር ገዲፍናዮ ክሳብ ክንደይ ክእከብ ይኽእል ማለት እዩ። ፕላስ ንደገ ዝወፅእ ከዓ ኣለዎ ማለት እዩ። ስለዚ እቲ ንደገ ዝወፅእ እውን ኣብ ግዜ እንተዘያፅሪናዮ እቲ ቱቦ ምስ መልአ ክዓብሰልና ይኽእል እዩ። ስለዚ ወይ ጋዝና ስቂሉ ራን ክገብር ወይ ከዓ ኤሌክትሪክና ስቂሉ ራን ክገብር ክዳንና ከይነቐፀ ገንዘብና ግን ይነቅፅ ማለት እዩ። ስለዚ ኣብ ከምዚ እውን ግቡእ ጥንቃቐ እንድሕር ጌርና ሓደ እቲ ነኽልኮ ዘለና ጋዝ ወይ ኤሌክትሪክ ኣብኡ ክንጥቀም ንኽእል ኢና። እቲ ብዓብዩ ድማ ናይቲ ማሽን ድማ እቲ ናቱ ፊውዝ እንድሕር ብሎው ኮይኑ ዳርቂ ቃፂሉ ነቲ ድራየርና ወይ ከዓ ወሸርና ንኸይሰርሕ ወይ ከዓ ጠጠው ክብለና እዩ ማለት እዩ። ስለዚ ዘይተደለየ ኤክስትራ ወፃኢታት ክነውፅኢና ንሜንተናንስ ተኸውን ማለት እዩ። እቲ ግቡእ ክንገብሮ ዝግባአና ኣብ እንጥቀመሉ ግዜ ብግቡእ ሓፂብና ኣንቂፅና ወይ እውን ኩሉ ክሊር ከም ዘሎ ጌርና እንድሕር ቸክ ጌርና ገዲፍናዮ ኣብ ቀፃሊ ክንጥቀመሉ ከለና ከዓ ሬዲ ኮይኑ ይፀንሓና እሞ ነቲ ክንጥቀመሉ ዝግባአና ብፅፉፍ ብፅሩይ ክንጥቀመሉ ንኽእል። እቲ ዝዕበስ እውን ውሕስ ክኾነልና ማለት እዩ። ስለዚ ገለ ፕሮዳክሽን ገለ ካብቲ ዘምፅኦ ስራሓት እናላሊ ኮይኑ ሓደ ስፍሕ ዝበለ ኣብ ናይ ገዛና ስራሓት ኮንስትራክሽን፣ ሪሞደልን፣ ሪኖቬሽን ከምኡ ናይ ፍሎሪን ክሽን ሪሞደሊን ዘምፅኦ ስራሓት እዩ። ከምኡታት ድማ ንመንገዲ ስራሒ ድማ ከምዚ ዓይነታት ክህሉ ከሎ ወይ ኤኒ ኤሌክትሮኒክ ዲቫይስ ክህሉ ከሎ ድማ ካብቲ ዘምፅኦ ወይ ከዓ ንሕብረተሰብና ይጠቅም ብዝብል መንገዲ ናባኹም ሸር ይገብሮ። ሆፕሊ በዚ ዘቕርቦ ዘለኹ ስራሓት ትጥቀሙ ወይ ከዓ ንእሽተይ ኢንፎርሜሽን ትረኽቡ ክትብሉ በዓል ሙሉእ ተስፋየ ዘለኩም። ሓሳብ ርእቶ ኮመንት ድማ ናባኹም ይገልፎ። ነቲ ቪድዮታት ዝልክሖ ኣብ ትሪእሉ ግዜ ድማ ላይክ እንዳገበርኩም ሸር እንዳገበርኩም ሰብስክራይብ ክትገብሩ ነቶም ሓደስቲ ድማ እሱ ድማ ንምንታይ እዩ ነቲ ቪድዮ ሓደ ከምኡ ዝኣመሰለ ዘይረኣዮ ሰብ ወይ ክሪኦ ስለዝሕግዞ ነክፈቶ ስለዝሕግዝ ማለት እዩ። ነቲ ቻነል ድማ ስለዝዓቢ